ኣብ ኤርትራ ጥምረት ህዝብን ሰራዊትን ሓደረ ዝኹላዕ ሓይሊ መኸተን ልምዓትን ምዃኑ ነበርቲ ምምሕዳር ከባቢ ጎዳይፍ ብ15 ሰነ ምስ ኣባላት ህዝባዊ ሰራዊት ሓቢሮም ኣብ ዝተዘናግዑሉ ኣጋጣሚ ሓቢሮም ንሳቶም ኣብ ዝሃብዎ ርእይቶ ስልሳዊ ጥምረት መንግስቲ ህዝብን ሰራዊትን ንኹሎም ዘጋጥሙ ብድሆታት እናፍሸለ ልምዓታዊ መደባት ኣብ ምድንፋዕ ልዑል ኣበርክቶ ይገብር ከም ዘሎ ብምጥቃስ ምስቶም ለይትን መዓልትን ደኺምና ከይበሉ ንራህዋ ህዝቢ ኣብ ሓለዋን ማእቶትን ተጸሚዶም ልዑል ኣበርክቶ ዝገብሩ ዘሎ ኣባላት ህዝባዊ ሰራዊት ብሓባር መውዓል ዕግበት ከም ዝፈጠረሎም ገሊጾም ኣምሓዳር ምምሕዳር ከባቢ ጎዳይፍ ኣቶ ፍጹም ሃይለ ኣብ ዘስምዖ ቃል እዚ መደብ ምስ ኣበርክቶም ዝዳረግ እኳ እንተዘይኮነ ወትሮ ኣብ ጎኖም ምህላዎም ንምግላጽ ከም ዝወደቡ ኣረድዩ ኣዛዚ ናይቲ ኣሃዱ ተኽሊ ዝጊ ተኸስተ ብግዲኡ ነዚ ጥምረት እዚ ሰረት ገይሩ ዝተዓወተ ሰውራ ኤርትራ ናብ ወለዶታት እናተሰጋገረ ኣብ መውሓስ ልዑላውነትን ጉዕዞ ልምዓትን ተደራራቢ ቅያታት ይፍጽም ከም ዘሎ ብምጥቃስ ህዝቢ ጎዳይፍ ንዝወሰዶ ሰናይ ተበግሶን ኢዱ ጥምረትና ንድልዱል ሓይልናን ንናይ ምግባር ዓቕምናን ዘጉልሕ እዩ ዝበሉ ኣባላት ህዝባዊ ሰራዊት የሴፍ ገብረ ገዛእን ነባሪት ጎዳይፍ ወይዘሮ ዘውድ ደባስን ሎሞን ከም ትማሊ ሓድነቶም ኣስጢሞም ዝተወጠኑ መደባት ንምዕዋት ከም ዝሰርሑ ብምርግጋጽ ነቲ መደብ ክውን ዝገበሩ ኣመስጊኖም